ኣቦና ናባኹም ሕጂ። ሕራይ። ከመይ ውዒልኩም? እግዚኣብሔር ይመስገን። እግዚኣብሔር ዝተመስገነ ይኹን። መጀመርያ ነቲ ምድንጓያት ይቕሬታ ንሓትት። ርሕሩሕ ፈጣሪና ብደሓነ ሰላም ዓቂቡ ኣብዚ ቅዱስ ቦታ በዚ ቅዱስ ዕላማ ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ኣሜን። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ናይ ሎሚ ሰሙን ዝረኣናዮ ሳልሳይ ክፋል ኣብ ቁጽሪ 4 ስልጣነ ክህነት ዝብል፣ ከምቲ ኩላህና ብሓባር ዝተረዳዳእናሉ እቲ መጽሓፍ ኣንቢብናዮ ክንመጽእ እሞ ኣብቲ ጽማቕ ክንኣቱ ኢና ተረዳዲእና። ብኡ መሰረት ሕጂ ካብቲ ዝሓለፈ ዝተዘራረብናሉ እቲ ቀንዲ ቀንዲ ኣርእስቲ መዘኻኸሪ ዝኾነና ኢለ ሒዘ፣ እግዚኣብሔር ንሓደ ሰብ መዝነት ኣገልግሎት ጥራይ ዘይኮነ፣ ነቲ ዝተዋህቦ መዝነት ዘተግብረሉ ስልጣን ድማ ይወሃቦ። ኣገልግሎት ክሰርዕን ኣገልገልቲ ክሸይምን ካብ ዝጀመረሉ ዘመን ጀሚሩ ስልጣን ይህብ ነበረ። ንሙሴ ናብ እስራኤላውያን ፈርዖንን ክልእኮ ከሎ፣ ናብ ህዝቢ እስራኤል፣ ናብ ጸላእቲ እስራኤልን ዝቐንዐ ድርብ ስልጣን ሃቦ። ቀዳማይ፣ ኣብ ልዕሊ ኣሮን፣ ብኡ ገይሩ እውን ኣብ ልዕሊ እስራኤል፣ ኣሮን ኣፍ ይኾነካ፣ ንስኻ ድማ ከም ኣምላኽ ትኾኖ እዩ። ዘጸኣት 4:16። ካልኣይ፣ ኣብ ልዕሊ ፈርዖንን ግብጽን ካልኦት ጸላእትን ድማ፣ ረአ፣ ኣነ ንፈርዖን ከም ኣምላኹ ገበርኩኻ፣ ኣሮን ሓውካ ድማ ነቢይኻ ይኹን በሎ እዩ። ዘጸኣት 7:1። እግዚኣብሔር ንሙሴ ከም ኣምላኽ ገበርኩኻ ክብሎ ከሎ፣ ካብ ሰብ ናብ ኣምላኽ ለዊጥዎ ዘይኮነስ፣ ኣብቲ ናይ ኣምላኽ ስልጣኑ ከም ዝሃቦ ዘመልክት እዩ። ሙሴ ነዚ ዝተዋህቦ ስልጣን ንምህናጽ ቤት እስራኤል፣ ንምፍራስ ጸላእቲ እስራኤልን ይጥቀመሉ ማለት እዩ። እግዚኣብሔር ከገልግልዎ ዝሓረዮም ሰባት ስልጣኑ ዝህበሉ ምኽንያት ኢልና፣ እዚ ኣብ ዝሓለፈ ግዜና ዝረኣናዮ ንመዘኻኸሪ ወይ ነቶም ዘይነበርና ወይ ከዓ ነቶም ብግቡእ ኖት ዘይሓዝና ማለት እዩ። መዓይይቲ ምእንቲ ክገብሮም፣ ቁጽሪ 2 ሓድነትን ምክብባርን ምእንቲ ክፈጥር፣ ቁጽሪ 3 ህላውነቱ ምእንቲ ከረጋግጽ እዩ። እዚአን ንሓዘን እግዚኣብሔር ከገልግልዎ ዝሓረዮም ሰባት ስልጣኑ ዝህበሉ ምኽንያት ክንረኣየሉ፣ ክንበልዓሉ፣ ክንሽየመሉ፣ ክንገዝኣሉ ዘይኮነስ ሰለስተ ነገራት ኣነጺሩ። መዓይይቲ ምእንቲ ክኾኖ፣ ዝኾነ እግዚኣብሔር ጸጋ ክህበና ከሎስ ኣብዘን ሰለስተ መዓይይቲ ምእንቲ ክገብሮም፣ ሓድነትን ምክብባርን ምእንቲ ክፈጥር፣ ህላውነቱ ምእንቲ ከረጋግጽ እዩ። እግዚኣብሔር ንባሮቱ ስልጣን ክህብ ከሎ ድማ ድርብ ስልጣን እዩ ዝህብ። ናይ ምፍራስን ምህናጽን፣ ናይ ምንቃልን ምትካልን፣ ናይ ምእሳርን ምፍታሕን፣ ናይ ምፍራስን ምህናጽን። ዘየድሊ ተሃኒጹ እንተጸኒሕዎ መጀመርያ እቲ ዘየድሊ እዩ ክፈርስ። እቲ ክህነጽ ዘለዎ ከይተሃንጸ ጥራይ እንተጸኒሑ ግን ኣብ ምህናጽ ጥራይ ይዋፈር ማለት እዩ። ናብ ምፍራስን ምህናጽን፣ ንኣብነት ኣብ ኣምልኾ ጣኦት፣ ካልእ ግብረ ሰይጣን ኣብ ዝጸንሓሉ እዋን መጀመርያ እዚ ተግባራት እዚ እዩ ክምሖ ዘለዎ ማለት እዩ። ናይ ምፍራስን ምህናጽን፣ ናይ ምንቃልን ምትካልን፣ ናይ ምእሳርን ምፍታሕን ኢሉ። ንነቢይ ኤርምያስ ነዚ ኩሉ ስልጣን ገና ብቆልዓ ከሎ ኣዕጠቖ። ኤርምያስ 1:10፣ 17 ክሳብ 19። በቲ ኸማና ዝድኻሙ ኤልያስ ገይሩ ሰማያት ዝናም ከይህብ ዓጸወ። ያዕቆብ 5:17፣ 18፣ ቀዳማይ ነገስት 17:1። ኣብ ዘበን ሓዲስ ኪዳን እውን እግዚኣብሔር ኣቦ ነቲ ፍጹም ሰብ ዝኾነ ወዱ ኣብ ሰማይን ኣብ ምድርን ስልጣን ሃቦ። ማቴዎስ 28 ካብ 19 ክሳብ 20 ብዙሕ ጥቕስታት ኣለዎ። ጎይታ ድማ ብግዲኡ ንሃዋርያት ኣብ ልዕሊ ሕማምን ኣጋንንትን ሓጢኣትን ቤተ ክርስቲያንን ስልጣን ሃቦም። ማቴዎስ 11። ብዙሕ ካልእ ጥቕስታት እውን ኣለዎ። እቶም መጽሓፍ ዝሓዝና ወይ ኣብ ስክሪን ንከታተል ዘለና ክንሪኦ ንኽእል ኢና ማለት እዩ። ቁጽሪ 5፣ ስሉሳዊ ኣገልግሎት ክህነት። ኣገልግሎት ክህነት ኣዝዩ ሰፊሕን ብዙሕን ዝጨናፍር እኳ እንተኾነ፣ ኣብ ሰለስተ ዓበይቲ ኣገልግሎት ክጠቓለል ዝኽእል እዩ። ንሳቶም ከኣ ኣገልግሎት መሰውኢ፣ ኣገልግሎት ቃል፣ ኣገልግሎት ዕርቂ እዮም። ስለዚ ክሳብ ዝበጺሕናዮ ዘለና ቁሩብ ኣብ ኣገልግሎት ቃል ከኣ ትንክፍ ኣቢልና ነርና ኣብ ዝሓለፈ ግዜና። ሎሚ ከም ፍቓድ እግዚኣብሔር ንሪኦ ራብዓይ ክፋል ኮይኑ፣ 5 ቁጽሪ 2 ኣገልግሎት ቃል ስለ ዘይወዳእናዮ እምበር ኣብ ዝሓለፈ ግዜ እዚ ኣገልግሎት ቃል ጀሚርናያ ነርና ኢና ማለት እዩ። ኣገልግሎት ቃል ሓደ ካብቶም ዓንዲ ማእኸል ሃዋርያዊ ኣገልግሎት እዩ። ግደ ሓቂ ናይ ኣገልግሎት መሰውእን ኣገልግሎት ዕርቅን መሰረትን ሓይልን እውን ኣገልግሎት ቃል እዩ። ንሕና ቃል ኣምላኽ ሓዲግናስ ኣብ መኣዲ ከነገልግል ዝግባእ ኣይኮነን። ንሕና ግና ጸሎትን ኣገልግሎትን ናይዚ ቃል እዝን ከየብኮርና ንሓዝ ብምባል ዕብየት ኣገዳስነቱ ኣጉሊሖም ኣርኣይዎ። እዚኦም ኣቦታትና ሃዋርያት ኣብ ግብረ ሃዋርያት ምዕራፍ 6 ቁጽሪ 2ን 4ን። ስለዚ ካብ ኣገልግሎት ቃል ካብ ስብከተ ወንጌል ዝበኾረ ካህን ሃዋርያዊ መሰረቱ ዝለቐቐ፣ ከምቲ ንስድራ ቤት ኣምላኽ ብጥሜት ዝቐጽዕ ሃካይን ክፉእን መጋቢ ይኸውን ኣሎ ማለት እዩ። እግዚኣብሔር ካብዚ ከምዚ ሰውረና። ናይቲ ዘይእሙን መጋቢ እቲ ናይ መወዳእታ ፍርዲ ድማ ኣዝዩ ዘስካሕክሕ እዩ። ማቴዎስ 24፣ 45 ክሳብ 50 እዩ። ናይቶም መክሊቶም ዘየራብሑ፣ ብፍላይ ብዛዕባ እቲ ሓደ መክሊት ተዋሂቡ ዘሎ ፍርዲ እዩ ማለት እዩ። ንኣገዳስነት ቃል እግዚኣብሔር ካብ ባዕሉ፣ ካብ ቃል እግዚኣብሔር ጥራይ ኢና ክንመሃሮ ንኽእል። ቀዳማይ፣ ንቃል እግዚኣብሔር ብዕምቆት ምስ እንምርምሮ። ካልኣይ፣ እግዚኣብሔር ንቃሉ ብምንታይ ከም ዝመሰሎ። ሳልሳይ፣ ባህርያት ቃል እግዚኣብሔር እንታይ ምዃኑ። ራብዓይ፣ ቃል እግዚኣብሔር ዝተጻሕፈሉ ዕላማታት። ሓሙሻይ፣ ካብ ቃል እግዚኣብሔር ዝርከብ ረብሓታት። ሻዱሻይ፣ ነቲ ዝፈለጥናዮ ቃል እግዚኣብሔር ክንህቦ ዝግባኣና መልሰ ግብሪ ብንጹር ክንፈልጥ ንኽእል ኢና ኢሉ። እዚ ኣብዚ መጽሓፍ ብዝርዝር ተጸሚቑ ይቐርብ ስለ ዘሎ እምበር፣ ምስ ጥቕስታቱ ብንጹር ተቐሚጡ ኣሎ። 9.7 ዕላማታት ምስትምሃር ቃል እግዚኣብሔር። እዚ ዕላማታት እዚ ኣብ ክልተ እዩ ዝኽፈል። እቲ ቀዳማይ ዕላማ ናብቲ ኣገልጋሊ ውሉደ ክህነት ባዕሉ ዝዓለመ ክኸውን ከሎ፣ እቲ ካልኣይ ድማ ናብቲ ተገልጋሊ ህዝቢ ዝቐንዐ ዕላማታት እዩ። ናብቲ ኣገልጋሊ ወንጌል ውሉደ ክህነት ዝቐንዐ ዕላማታት ኣገልግሎት ቃል፣ ቀዳማይ፣ ሓቀኛ ኣምባሳደር ወይ ወኪል ናይ ኣምላኽ ምዃን፣ ካልኣይ፣ መኣዛ ክርስቶስ ምዃን፣ ሳልሳይ፣ ንክርስቶስ ምምሳል፣ ራብዓይ፣ እሙን ምዃን፣ ሓሙሻይ፣ ፍቱን ዓያዪ ምዃን፣ ሻዱሻይ፣ ንፉዕ ዓቀይታይ ክርስቶስ ምዃን፣ ሻውዓይ ሓቀኛ ምስክር ክርስቶስ ምዃን፣ ሻሙናይ ስልማት ወንጌል ምዃን፣ ታሽዓይ መወዳእታኻ ከም ዝጽብቕ ምግባር፣ 10ይ ዝተቐበልካዮ ሕድሪ ምሕላው። ናብቲ ተገልጋሊ ህዝቢ ዝቐንዐ ዕላማታት ምስትምሃር ቃል እግዚኣብሔር። ስለዚ ከፋፊሉ ናብቶም ኣገልገልትን ናብቶም ተገልገልቲ ህዝብን። ቀዳማይ ንምእመናንካ ብቑዓት ማሕደር ኣምላኽ ጌርካ ምህናጽ። እቲ ቀዳማይ ክንሪኦ ከለና እቶም ኣገልገልቲ ነብስና እንሃንጸሉ እዩ። ነብስና ምስ ሃነጽና ኸዓ ንመጓሰና ንጉባኤና ከመይ ጌርና ንሃንጽ እዩ። ቀዳማይ ንምእመናንካ ብቑዓት ማሕደር ኣምላኽ ጌርካ ምህናጽ። ካልኣይ ኣብ ልቦም ቃል ወንጌል ብመንፈስ ምጽሓፍ። ሳልሳይ ደቀ መዛሙርቲ ክርስቶስ ከም ዝኾኑ ምግባር። ራብዓይ ኣዒንቲ ዕዉራት ምኽፋት። ሓሙሻይ ምስ ኣምላኽ ከም ዝተዓረቑ ምግባር። ሻድሻይ ቃል እግዚኣብሔር ኣብ ኩሉ ሰብን ኣብ ኩሉ ቦታን ከም ዝመልእ ምግባር። ሻውዓይ ንነፍሲ ወከፍ ሰብ ብክርስቶስ ሙሉእ ከም ዝኸውን ምግባር። ሻሙናይ ነቲ ስቑል ክርስቶስ ኣብ ሕሊንኦም ምስኣል፣ ንመንግስቲ ኣምላኽ ብቑዓት ምግባር፣ ካብ ስሑት ትምህርቲ ምሕላው። ዕንቅፋት ናይ ኣገልግሎት ቃል እዩ። ምናልባት ብግቡእ ኣንቢብናዮ እንድሕር መጺና ኮይንና፣ እቶም ኣገልገልቲ መጀመርያ ናብ ገዛእ ርእስና ዝቐንዐ፣ ነቲ ኣብ ገዛእ ርእስና ዝቐንዐ ብዝግባእ እንድሕር ከነተግብሮ ክኢልና ናብ ጉባኤና ዝቐንዐ፣ እዚ ክንገብር ዘጋጥሙ ዕንቅፋታት ኢሉ፣ ዕንቅፋታት ናይ ኣገልግሎት ቃል። ነዚ ቅዱስ ዕላማታት ምስትምሃር ቃል እግዚኣብሔር ፈጺምና ዕዉታት ከይንኸውን ዝዕንቅፉና ውልቃዊ ባህርያትን ሰይጣናውያን ፈተነታትን ክህልዉ ናይ ግድን እዩ። ሓደ ካህን ዕዉት ናይ ምስትምሃር ቃል እግዚኣብሔር ኣገልግሎት ንኸካይድ ዝኾነ ዓይነት ደጋዊ ፈተነታት ክዓግቶ ኣይክእልን እዩ። ብዝኾነ ዓይነት ደጋዊ ፈተነታት ክዕንቀፍ ዝኽእል ውሽጣዊ ናይ ባህሪ ድኻም ምስ ዝህልዎ ጥራይ እዩ። ካብዞም ስዒቦም ዝዝርዘሩ ድኹማን ሓጥኣን ባህርያት ዘለዎ ሰብ ምስትምሃር ቃል እግዚኣብሔር ካብ ምፍጻም ምብኳሩ ዘይተርፍ እዩ። ቀዳማይ፣ ፍርሃት። ዕብራውያን 13:6። ካልኣይ፣ ሕፍረት። ማርቆስ 8:38። ኣብ ዝሓለፈ ግዜ ርኢናዮ ነርና እዚ ጥቕሲ እዚ ብሰፊሕ። ኣብዚ ሓጥኣን ዓማጽን ወለዶ ብኣይን ብቓለይን ዝሓፈረ ወዲ ሰብ ከኣ ብግርማ መለኮቱ ብከበበ ትስብእቱ ብግርማ ቅዱሳት መላእኽቱ ክመጽእ ከሎ ክሓፍር እዩ ዝብል ሃይለ ቃል ኣቐሚጡ ኣሎ። ካልእ ጥቕስታት እውን ኣለዎ። ሳልሳይ፣ ግብዝነት ምስናይ ኩሉ ዝግለጸሉ መገድታት እዩ። ራብዓይ፣ ንዕቐት ንኣምላኽ ህዝብኻ፣ ንጸላእቲ ወንጌል። ሓሙሻይ፣ ሸለልትነት ወይ ትህኪት። ራብዓይ፣ ሕሉል ምዃን፣ ምሕላል። ሻውዓይ፣ ጥርጥር እዩ። እዚኣቶም ካብቶም ኣብ ዕዮ ወንጌል፣ ኣብ ዕዮ ናይቲ ቃል፣ ኣብ ቃል እግዚኣብሔር ዕዉታት ከይንኸውን ዝዓናቕፉና ወይ ጠሊፎም ዘውድቑና መሰናኽላት እዮም። 9.8 ረቋሒታት ዕዉት ኣገልጋሊ ቃል። ከምቲ ዝዕንቅፉ ረቋሒታት ዘለዉ፣ ዕዉት ዝገብሩ ረቋሒታት ክህልውን ባህርያዊ እዩ። ሓደ ካህን ኣብ ስብከተ ወንጌል ዕዉት ንክኸውን ነዞም ዝስዕቡ ኣገደስቲ ነጥብታት ከማልእ ናይ ግድን እዩ። ቁጽሪ 1፣ ብቅዱሳት ጽሑፋት ብሱል ምዃን። ግብረ ሃዋርያት 18:24 ናይ ሰብ ቢርያ እዩ ማለት እዩ። ሰብ ብርያ ግና ካብቶም ኣብ ተሰሎንቄ ዝነበሩ ኣዝዮም ደግታት ወይ ብልህታት ነበሩ እሞ፣ ነቲ ቃል ልክዕ ከምኡ ድዩ ኢሎም መርሚሮም ብምስትውዓል ተቐበልዎ እዩ። ሀ፣ ኣብ ከናፍሩ በደል ዘይተረኽቦ። ለ፣ ንብዙሓት ካብ ኣበሳ ዝመልስ። ጥቕስታት ኣለዎ ኩሉ። ካልኣይ፣ ንምስትምሃር ብቑዕ ዝኾነ፣ ቀዳማይ ጢሞቴዎስ 32። ሳልሳይ፣ ብኹለንትናኻ እናወሰኽካ እናዓበኻ ምኻድ፣ ቀዳማይ ጢሞቴዎስ 4:15። ተወሳኺ ጥቕስታት ኣለዎ። ሀ፣ እናወሰኽካ ምኻድ ኣጸቢቕካ ክሕሰበሉ ዘለዎ ኣገዳሲ ጉዳይ እዩ። ይቕሬታ፣ ቆሎሴ 1 10፣ ካልኣይ ጴጥሮስ 3:18። ለ ንምውሳኽ ብምሉእ ርእስና ክንውፈ ይግብኣና። ግብረ ሃዋርያት 20:20 ክሳብ 21፣ ከምኡ 31፣ ካልእ ጥቕስታት እውን ኣለዎ። ሐ ምውሳኽካ ኣብ ኩሉ ክግለጽ ይግብኦ እዩ። ማቴዎስ 5:14፣ 16፣ 16 ትዝክርዋ ኢኹም። ነቲ ጽቡቕ ግብርኹም ሪኦም ነቲ ኣብ ሰማይ ዝነብር ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ እያ ዝብል። ኣርባዕተ፣ ካብ ካልኦት ሰባት ክትመሃር ምድላይን ምትጋህን። ኩሉ ግዜ ኣነ እየ ዝፈልጥ፣ ኣነ እየ ዝዕሊ ኩሉ ዝብል ሕሊና እንድሕር መጺኡ፣ ይፈልጥ እየ ስለ ዝብል ካብ ካልኦት ሰባት ጽን ክብል ኣይክእልን እዩ ማለት እዩ። ሓሙሻይ፣ ዕዙዝ ፍቕሪ ኣምላኽ፣ ፍቕሪ መጓሰን ዘለካ ምዃን። ማቴዎስ 22:37፣ 40፣ ካልእ ተወሳኺ ጥቕስታት ኣለዎ። ሻዱሻይ፣ ቤትካ ጽቡቕ ጌርካ ምግልጋልን ምስትንባርን። ቀዳማይ ጢሞቴዎስ 3:4 ክሳብ 5። ሻውዓይ፣ ኣብ ማእከል ኣብ ኣምላኽ ብምልኣት ምውካል። ዮሃንስ 15:5። ከምዚአን ዝመሰሉ ጥቕስታት ኩሉ ግዜ ክንርስዖ ዘይብልና እያ። እንታይ እያ ትብል? ብዘይ ብኣይ ዋላ ሓንቲ ክትገብሩ ኣይትኽእልን ኢኹም። ወዘእንበሌየሰ ኣልቦ ዘትክሉ ገቢረ ይብል። ሻሙናይ፣ ዝኾነ ዓይነት መስዋእትነት ንምኽፋል ድልው ምዃን። ሀ፣ እቲ ኣገልግሎት ባዕሉ ዝሓቶ መስዋእትነት። ለ፣ ብጸላእቲ ወንጌል እትኸፍሎ መስዋእትነት እዩ። ንኹሎም ከኣ ደድሕረይ ክስዕብ ዝደሊ ነብሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ ይስዓበኒ። ምድሓን ነብሱ ዝደሊ ከጥፍኣ እዩ እሞ፣ እቲ ንነብሱ ምእንታይ ዘጥፍኣ ግና ንሱ ከድሕንያ እዩ። ሰብከ ንብዘላ ዓለም ረቢሑስ ንነብሱ እንተጎድአ ወይስ እንተጥፍአ እንታይ ይጠቕሞ? ሉቃስ 9:23፣ 25። ጉያይን ብጎይታና ኢየሱስ ክርስቶስ ዝተቐበልክዋ መልእኽተይን ወንጌል ጸጋ ኣምላኽ እናመስከርኩ፣ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን። ሃዋርያ ቅዱስ ጳውሎስ ኣብ ግብረ ሃዋርያት 20:24 ነገልግሎት ናይቲ ቃል ቅድሚያ ገይሩ ከገልግል ከሎ ዝጠቐሶ ጥቕሲ እዩ። ጉያይን ብጎይታ የሱስ ክርስቶስ ዝተቐበልክዋ መልእኽተይን ክፍጽም፣ ወንጌል ጸጋ ኣምላኽ እናመስከርኩ፣ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን። ግብረ ሃዋርያት 20:24። ነዚ ብቓል ዝተዛረቦ፣ ኣነስ ካብ ሕጂ ስዋእ ኣለኹ፣ እታ መዓልቲ ምስንባተይ እውን በጺሓ እያ እሞ፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነት ሓልየ፣ ደጊምሲ ጎይታይ፣ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር፣ ንዓይ ጥራይ ኣይኮነን። ስለዚ ኣበየናይ ንኡስ ኣርእስቲ ኢና ዘለና? ዝኾነ ዓይነት መስዋእትነት ንምኽፋል ድልው ምዃን እዩ። ሀ፣ እቲ ኣገልግሎት ባዕሉ ዝሓቶ መስዋእትነት፣ ለ፣ ብጸላእቲ ወንጌል እትኸፍሎ መስዋእትነት። ስለዚ ኣብዚኣ እዩ ጉያይን ብጎይታ ኢየሱስ ዝተቐበልክዎ መልእኽተይን ክፍጽም፣ ወንጌል ጸጋ ኣምላኽ እናመስከርኩ፣ ህይወተይ እውን ብኣይሲ ከም ክብርቲ ገይረ ኣይርእያን። ግብረ ሃዋርያት 20:24። ኣነስ ካብ ሕጂ ስዋእ ኣለኹ፣ እታ መዓልቲ ምስንባተይ እውን በጺሓያ እሞ፣ ሰናይ ገድሊ ተጋዲለ፣ ጉያይ ወዲኤ፣ እታ እምነት ሓልየ፣ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር፣ ንዓይ ጥራይ ኣይኮነን። ካልኣይ ጢሞቴዎስ 4:6 ክሳብ 8። ቁጽሪ 9፣ ፍረ ዜፍሪ ኣገልጋሊ ምዃን። ሀ፣ ኣብ ውልቃዊ ህይወትካ ፍረ መንፈስ ቅዱስ ምፍራይ። ለ፣ ኣብቲ ኣገልግሎትካ ፍረ ዘለካ ምዃን እዩ። ኩሉ ግዜ እቲ ቀዳማይ ጠመተ ናብ ህይወትና እዩ። ኣብ ውሽጥና ክንዕወት ተደኣ ተኽኢልና ኣብ ደገ ክንዕወት ጸገም የብሉን። ንውሽጥና ክንመልኽ እንተ ደኣ ክኢልና ኣብ ደገ ከቢድ ኩነታት ኣይክመጽእን እዩ ማለት እዩ። 5.3 ኣገልግሎት ዕርቂ፣ ኣገልግሎት መስዋእቲ፣ ኣገልግሎት ዕርቂ፣ ኣገልግሎት 5.3 ኣገልግሎት ዕርቂ። ክህነት ስሉሳዊ ኣገልግሎት ካብ ዝገብርዎ ጽላታት ሓደ ኣገልግሎት ዕርቂ ምፍጻም እዩ። ናይቲ መሰውኢ ኾነ ናይ ቃል ኣገልግሎት ናይ መወዳእታ ሽቶ ኩሉ ሰብ ምስ ኣምላኽ ተዓሪቑን ተፋቒሩን ክነብር ምግባር እዩ። ስለዚ ኣብቶም ኣቐዲሞም ዝተጠቕሱ ክልተ ዓበይቲ ኣገልግሎታት ዓወት ከም ተረኽበ እነረጋግጽ፣ ሰባት ምስ ኣምላኽ ከም ዝተዓርቁ ምስ እነረጋግጽ እዩ። ናይ ዕርቂ ኣርእስቲ ምስ ዝለዓል ክልተ ኣገደስቲ ኣርእስቲ እዮም ዝለዓሉ፣ ንሳቶም ከኣ እምነትን ንስሓን እዮም። ኩሉ ግዜ ኣብዚ ዝሓለፍናዮ ናይ ዕረፍቲ ግዜ፣ ናይ ዕረፍቲ ግዜ ክንብሎ ናይዚ ፍሉይ ኩነታት ዝነበረ ኩሉ ግዜ ኣቦና ኣበይ ቀሺ ወልደ ትንሳኤ ንዘራረብ፣ ኣብ ዝደለኹሞ ኩሉ ግዜ ኣብ ቤተ ክርስቲያን ኣለና። ኣብ ዝጠዓመኩም ቤተ ክርስቲያን ምጹ። ቤተ ክርስቲያን ክትመጹ ዘይትኽእሉ እውን ደዊልኩም ክትረኽቡና ትኽእሉ ኢኹም። ብዙሕ ግዜ ካብ ዘዘውትርዎ ዝነበሩ ብዝሓለፈ ግዜና እዩ ማለት እዩ። እግዚኣብሔር መስገን ከኣ ኣብዚ ዝሓለፈ ግዜ ኣብ ነፍሲ ወከፍ ሰብ ሓደስቲ ቆረብቲ እንዳተወሰኹ እቲ ፍረ ይረአ ነይሩ። ስለዚ እቲ ኣገልግሎት ዕርቂ ኢሉ ጠቒስዎ ዘሎ እንታይ እየን? እምነትን ንስሓን እዮም። ክመልሳ እየ። 5.3 ኣገልግሎት ዕርቂ። ንክህነት ስሉሳዊ ኣገልግሎት ካብ ዝገብርዎ ጽላታት ሓደ ኣገልግሎት ዕርቂ ምፍጻም እዩ። ናይቲ መሰውኢ ኮነ ናይ ቃል ኣገልግሎት ናይ መወዳእታ ሸቶ ኩሉ ሰብ ምስ ኣምላኽ ተዓሪቑን ተፋቒሩን ክነብር ምግባር እዩ። ስለዚ ኣብቶም ኣቐዲሞም ዝተጠቕሱ ክልተ ዓበይቲ ኣገልግሎታት ዓወት ከም ተረኽበ እነረጋግጽ፣ ሰባት ምስ ኣምላኽ ከም ዝተዓርቁ ምስ እነረጋግጽ እዩ። ናይ ዕርቂ ኣርእስቲ ምስ ዝለዓል ክልተ ኣገደስቲ ኣርእስቲ እዮም ዝለዓሉ፣ ንሳቶም ከኣ እምነትን ንስሓን እዮም። ብመንጽር እምነት ሰባት ኣብ ክልተ ምድብ እዮም ዝኽፈሉ። ቀዳማይ፣ ፈጺሞም ኣብ እምነት ዘየለዉ፣ ንክርስቶስ ከም ኣምላኾምን መድሓኒኦም ዘይፈልጥዎን ዘይተቐበልዎን ሰባት። ካልኣይ፣ ብክርስቶስ ዝኣምኑ ክርስትያን ሰባት እዩ። 6፣ ክህነት ዝወሃበሉን ብቕዓት ካህናት ዝምዘነሉን ረቋሒታት እዩ። ኣብተን ሰለስተ ኣገልግሎታት ጽቢቕና ከነስተባህለለን፣ ኣገልግሎት መስዋእቲ፣ ኣገልግሎት ቃል፣ ኣገልግሎት ዕርቂ እየን። ሻዱሻይ፣ ክህነት ዝወሃበሉ ብቕዓት ካህናት ዝምዘነሉ ረቋሒታት። መጽሓፍ ቅዱስ ከም ዝእዝዞን ታሪኽ ቤተ ክርስቲያን እውን ከም ዘረጋግጾን፣ ሓደ ሰብ ኣብ ኣገልግሎት ክህነት ንኽኣቱ መራሕትን ምእመናንን ደኣ ጽዋዓ ክገብሩሉን ክሓርይዎን ይግባእ እምበር፣ እቲ ውልቀ ሰብ ባዕሉ ክሓትት ኣይግባእን እዩ። ግብረ ሃዋርያት 6:3፣ 13:1 ክሳብ 3 እዩ። ስለዚ በቲ ናይ ቃል እግዚኣብሔር መሰረት እግዚኣብሔር ብዝጸውዖ፣ ቤተ ክርስቲያን ብዝጸውዓቶም፣ ህዝቢ እውን ብዝተቐበሎም የገልግሉና እዮም፣ ከገልግሉና ይኽእሉ እዮም፣ ብሞያኦም ብጠባዮም ኢሉ መስኪሩ ክህነት ክወሃቡ ንቤተ ክርስቲያን ዝሓትት እታ ቤተ ክርስቲያን እምበር እቲ ውልቀ ሰብ ኣይኮነን። ግብፃውያን ብተግባር የተግብርዎ እዮም ክሳብ ሕጂ ማለት እዩ። ንሕና ኣይበጻሕናዮን ኣለና ክሳብ ሕጂ። ሃዋርያ ጳውሎስ ሓደ እኳ መዓርግ ኤጲስቆጶስ ተደለየ ሰናይ ግብሪ ይምነ ኣሎ ከም ዝበለ፣ ሓደ ሰብ ጽዋዕ ኣምላኽ ከም ዘለዎ ተሰሚዕዎ መዓርግ ክህነት እንተደለየ ጸገም የብሉን። ቀዳማይ ጢሞቴዎስ 3:1። እንተኾነ ስለ ዝደለየ ጥራሕ ክወሃቦ ይግባእ ማለት ግን ኣይኮነን። ነቲ ዝደልዮ ዘሎ መዓርግ ዘብቅዕ ኩለንተናዊ ብቕዓት ዘለዎ ምዃኑ ቤተ ክርስቲያን ከተረጋግጽ ሰማያዊ ሓላፍነታ እዩ። ስለዚ ድማ እዮም ቅዱሳን ሃዋርያት እዚኣቶም እውን ቅድም ይመርመሩ፣ መንቅብ ዘይብሎም እንተኾኑ ሽዑ የገልግሉ ብምባል ዝኣዘዘና እዩ። ቀዳማይ ጢሞቴዎስ 3:10። ረቋሒታት ክህነት፣ ኣገልግሎታዊ ረቋሒታት። ቁጽሪ 1፣ ንምስትምሃር ብቑዕ ዝኾነ፣ ኩሉ ግዜ፣ እዚ ክሓጽረልና ጸሚቕናዮ ስለ ዘለና እዩ እምበር ኣብቲ መጽሓፍ ኩሉ እዚ ንባባት እዚ ጥቕስታት መሰነይታ ጥቕሲ ኣለዎ ማለት እዩ። ንምስትምሃር ብቑዕ ዝኾነ፣ ቁጽሪ 2፣ ነቲ ምስጢር እምነት ኣብ ንጹሕ ሕልና ዝዓቖረ፣ ቁጽሪ 3፣ ጥዑይን ጽቡቕን ምህሮ እተመገበ፣ በቲ እሙን ቃል ምህሮ ዝጸንዐ፣ 4፣ ነቲ ዝፈልጦ ቃል ብሓቂ ብቕንዕና ዘማቕል፣ 5፣ ፍቱን ዓያዪ ዝኾነ፣ 6፣ ብዛዕባ ገዛእ ርእሱን ትምህርቱን ዝጥንቀቕ፣ 7፣ ብኹሉ እንትንኡ ንምእመናን ኾነ ንኣገልገልቱ ኣርኣያ፣ ንመገላግልቱ ኣርኣያ ዝኸውን። ስለዚ እቶም መጽሓፍ ዘይብልና፣ እንድሕር መወከሲ ደሊና፣ ምልስ ኢልና እታ ቅድሚኤን ዘለዋ መወከሲታት ተርኢናየን፣ ቀዳማይ ጢሞቴዎስ 3:10፣ ግብረ ሃዋርያት 6:3፣ ኣብታ ቀቅድሚኣ ዘለዋ ጥቕስታት ካብኡ ተጸሚቖን ዝቐረባ እየን ማለት እዩ። ረቋሒታት ክህነት፣ ኣገልግላዊ ረቋሒታት፣ እዚ ክንብሎ ዝጸናሕና እዩ ማለት እዩ። ለ፣ ማሕበረሰባዊ ረቋሒታት፣ ከም ኣርእስቲ ጥራይ ነተን ኣርእስቲ እንድሕር ኣብ ኖት ሒዝናየን፣ እንታይ ኢና ክንርኢ? ኣገልግሎታዊ ረቋሒታት ወይ ማሕበረሰባዊ ረቋሒታት፣ ስድራ ቤታዊ ረቋሒታት እንታይ እንታይ እዩ ዝምድንኦም? እንታይ እንታይ ከ ዝፈላለዮም? ለ፣ ማሕበረሰባዊ ረቋሒታት ኣብ ማእከል እቲ ዝነብሮ ሕብረተሰብ ብኩለንትናኡ ጽቡቕ ምስክርነት ዘጥረየ፣ ገጽ ንገጽ ዝንቀፈሉ ወይ ብድሕሪኡ ዝሕመየሉ ኣበር ዘይብሉ፣ ብኣንጻሩ ስሙ ብዝተዘከረ መጠን ጽቡቕ ጥራይ ዝዝረበሉ ሰብ፣ ዘይኩሪ፣ ዘይበኣስ፣ ዘይወቓዕ፣ ብፍቕሩን ብትዕግስቱን ዝልለ እዩ። ሐ፣ ስድራ ቤታዊ ረቋሒታት፣ ሰብኣይ ሓንቲ ሰበይቲ ኣብ ኪዳኑ ጽኑዕ፣ ኣርኣያ ዘለዎ ሓዳር ዝመርሕ፣ ረዘንትን እዙዛትን ደቂ ኣብ ምዕባይ ዝተዓወተ፣ ደቁ ኣብ ውሽጢ ቤቶም፣ ገዛውቶም፣ ቤት ትምህርቶም ኮነ ኣብ ቤተ ክርስቲያኖም ብዘይ ምእዛዝ ዘይሕመዩ፣ ንቤቱ ብኹሉ ነገር ብጽቡቕ ዘስተናብር፣ ናይ ቤቱ ኣስተናብራ ንምስትንባር ቤት ኣምላኽ ከም ዝበሃግን ከም ዝሕረይን ዝገብሮ፣ ኣብ ቤቱ ተቐባል ጋሻ ዝኾነ ምእመናኑ ኾነ መጋላግልቱ ናብ ቤቱ ምኻድ ዝብህጎም ዓይነት ኣቀባብላ ዝገብር፣ ከም ኣብርሃምን ሎጥን ዝፈልጦምን ዘይፈልጦምን ኣጋይሽ ኣብ ቤቱ ከጽልሉ ብሓጎስ ዝዕድም። እዚ እንታይ ኢልናዮ? ስድራ ቤታዊ ረቋሒታት፣ ሐ ወይ ሳልሳይ ማለት እዩ። መ፣ ውልቃዊ ረቋሒታት። ቁጽሪ 1፣ መንቅብ ዘይብሉ፣ ኣበር ከይርከቦ ኣዝዩ ዝጥንቀቕ፣ ነገር ሰብ ኮይንዎ፣ ከም ገለ ኢሉ ኣበር እንተጠበቖ ድማ ብቕጽበት ዘርሕቖ። ካልኣይ፣ ፈቃር፣ ፍቕሪ ዝሃብቱን ዝጥበቡን፣ ህይወቱ በጃ ኣባጊዑ ከሕልፍ ክሳዕ ዝኽእል፣ ንጎይትኡ ንሊቀ ካህናት ኢየሱስ ዝመስሎ፣ ምሕረተኛ፣ ይቕረ በሃሊ፣ ከም ሊቀ ካህናት ኢየሱስን ከም ዲያቆን እስጢፋኖስን፣ ገና ከም ሕሱም እናተበደለ ከሎ፣ ምሕረት ንምግባርን ምእንቲ በደልቱን ምጽላይን ዝፈጥን። ሓሙሻይ፣ ትዕግስተኛ፣ ዕጉስ፣ ዓይነቱን ክብደቱን ብዘየገድስ ዝኾነ ዓይነት በደል ንምዕጋስ መንኩቡ ዘስፍሐ። ሻዱሻይ፣ ንነፍሱ ብትዕግስቱ ዘጥሪ፣ ብምረት ዘይኮነስ ብሓጎስ ዝዕገስ። ሻውዓይ፣ ትሕትና ዝመልኦ፣ ከም ሊቀ ካህናት ኢየሱስን ከም ቅዱሳን ሃዋርያቱ ክብረት ርእሱ ዘይደሊ። መ፣ ካብ ስውርን ግሁድን ትዕቢት ንርእሱ ዘድሓነ፣ ብዘይካ ካብ ኣምላኽ ንልዕልናን ንኽብረትን ፈጺሙ ካብ ሰብ ዘይደልየን። ታሽዓይ ተባዕ ቆራጽ ምእንቲ ክብሪ ጎይትኡን ድሕነት ህዝቡን ህይወቱ ከሕልፍ እኳ ድልው ዝኾነ፣ 10ይ ምእንቲ ክርስቶስን ህዝቡን መከራን ውርደትን ምቕባል ከም ክብሪ ዝርኢ፣ ንዓለምን ክብረታን ከም ጓሓፍ ዝጽየፍ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። 11 ለባም ንምድሓን ርእሱን ንምድሓን ህዝቡን ዝለበመ፣ እቲ ኣብ ክርስቶስ ዘሎ ሓሳብ ኣብ ልቡ ዝርከብ፣ ምድራውን ሰማያውን ግዝያውን ዘለኣለማውን ኣመዛዚኑ ዝሓስብን ዝውጥንን፣ ቅኑዕ ግብዝነት ዝፍንፍን፣ ቅኑዕ ግን ግብዝነት ዝፍንፍን፣ ጉርሒ ዝጽየፍ፣ ገጽ ሰብ ርእዩ ዘይለዋወጥ፣ ቅዱስ ርኽሰት ዝጽየፍ፣ ርእሱ ንኣምላኽ ዝፈለየ፣ ቅድስና ኣምላኽ ኣብ ህይወቱ ዘንጸባርቕ ዝተዓጥቀ፣ ወርትግ መቕደስ ኣምላኽ ምዃኑ ዝዝክር። 15 ይኣኽለኒ በሃሊ፣ ብትሕዝትኡ ዘይኮነ ብኣምላኽ ጥራሕ ዝዓግብ፣ እቲ ኣምልኾ ጣኦት ዝኾነ ስስዐ ዘይቀርቦ፣ ጽጋብ ዘይስንጥቖ፣ ስእነት ዘይደቕሶ፣ ንህይወቱ ብትሕዝትኡ ዘይመዝን። 17 ፈታው ርእሱ ዘይኮነ ንኣምላኽን ንኻልኦት ሰባትን ዘየቐድም፣ ንርእሱ ዝንዕቀሉ ዓቕሚ ዘጥረየ፣ ንርእሱ ዝሕሾ ምድላይ ውርደት ኮይኑ ዝረኣዮ፣ ርኹስ ረብሓ ዝጽየፍ፣ ናይ በለጽ ስምዒት ዘየጥቅዖ፣ በቲ ግዝያውን ጠባርን ጥቕምታት ዘይኮነ ብመንጽር ዘለኣለማዊ ሳዕቤኑ ዝርእዮ፣ ልሳኑ ዝመልኽ፣ ብቓሉ ከይስሕት ዝጥንቀቕ፣ ንሰማዕቱ ንበረኸት ዝኸውን ቃላት ጥራሕ ብልቦና ዝመርጽ፣ ጸብሒ ብጨው ከም ዝቕመም ቃላቱ ብጸጋ ዝቐመመ፣ ኣብ መልሓሱ ስልጣን ሞትን ህይወትን ከም ዘሎ ዘስተውዕል። ኩለን እተን ጥቕስታት ኣብዛ 20 ዘለዋ ኣብ ዝሓለፈ ግዜና ብሰፊሕ ርኢናየን ኢና። ንሰማዕቱ ንበረኸት ዝኸውን ቃላት ጥራሕ ብልቦና ዝመርጽ ክብል ከሎ፣ ኣብ ኤፌሶን 4:29 እቲ ንሰማዕቱ ንበረኸት ዝኸውን ከከም ዘድልዮ ኸኣ ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውጻእ እዩ። ስለዚ እዞ ስነ ምግባራት እዚ ኣርእስትና ኣብ ክህነት ስለ ዘለና እምበር ንዝኾነ ኣማኒ ከም ኣማኒ ፍረ መንፈስ ቅዱስ ዝፈርየሉ ስነ ምግባር እዩ። ዘሕፍር ቃላት፣ ላግጺ፣ ዘረባ ዕሽነት፣ ዘይግባእ ዋዛ፣ ጸርፊ ካብ ልሳኑ ኸየውጽእ ዝቖረጸ፣ ለዋህ፣ ደንጋጺ፣ ስቓይ ወይ ጉድኣት ካልኦት ዝስምዖ፣ ምስቶም ዝበኽዩ ክበኪ ዘኽእሎ ጸጋ ዘጥረየ፣ ሕማሞም ሕማሙ፣ ሓጢኣቶም ሓጢኣቱ ወዘተ ገይሩ ክቖጽር ዓቕሚ ዘለዎ፣ ንገዛእ ርእሱ ከም ኣካል ሰብነት ናይቶም ክድንግጸሎም ዝግባእ ሰባት ገይሩ ክርኢ ዝኽእል፣ ነቲ ሓጢኣት ተጸይፉ፣ ነቲ ሓጥኣን ግን ብድንጋጸ ዝሓቁፍ ዝኽእል፣ ይቕሬታ፣ ነቲ ሓጢኣት ተጸይፉ፣ ነቲ ሓጥእ ሰብ ግን ብድንጋጸ ክሓቁፍ ዝኽእል፣ ንጹህ ገጽ ኣምላኽ ክርኢ ዘብቅዖ ንጽህና ዘጥረየ፣ ንጽህናኡ ኣብ ኩሉ መኣዝናት ህይወቱ ዝተጋህደ፣ ንጽህና ኣምላኽ እንታይ ከም ዝመስል መርኣያ ዝህብ። እዚ ኩሉ ዝተዘርዘረ ረቋሒታት ነቶም ረቀቕቲ መላእኽቲ እምበር ንስጋ ዝለበሰ ፍጡር ሰብ ዝተሰርዐ ኮይኑ ኸይስምዓና ይከኣል እዩ። እቶም ከማና ዝድኻሞም ኣቦታትና ሃዋርያት ነዚ ረቋሒታት እዚ ከይተጨነቑ ነቢሮሞን ኣርኣያ ኮይኖምናን እዮም። ፈጺምና ክንዝንግዖ ዘይግብኣና ነጥቢ እንተልዩ፣ እቲ ኣብ ዕለተ ጥምቀትና ብምስጢረ ሜሮን ዝተቐበልናዮን ኣብ ዕለተ ሲመትና ኣብ ልዕሌና ኡፍ ተባሂሉን ብኣንብሮ እድ ዝተዋህበና መንፈስ ቅዱስ ምሳናን ኣብ ውሽጥናን ምህላው እዩ። እዚ ኩሉ ዝረቋሕናዮ ረቋሒታት ፍረ መንፈስ ቅዱስ እምበር ፍረ ስጋን ደምን ኣይኮነን። እቲ ኣብ ውሽጥና ዝሓደረ መንፈስ ቅዱስ ነዚ ኩሉ ረቋሒታት ከነማልእ ምእንቲ ከኽእለና እዩ ዝተዋህበና። ስለዚ መንፈስ ቅዱስ ኣብ ውሽጢ ክሳዕ ዝሃለወ ነዚ ረቋሒታት እዚ ከየማልኦ ክተርፍ ዝኽእል ዋላ ሓደ ካህን የልቦን። መንፈስ ቅዱስ እናሃለወ ነዚ ፍረ እዚ ምፍራይ ዝተሳእኖ ካህን እንተልዩ፣ እቲ ምኽንያት ክልተ እዩ ክኸውን ዝኽእል። ንሳቶም ከኣ፣ ቀዳማይ፣ ነቲ ዝሓደሮን ዝመርሖን መንፈስ ቅዱስ ፈጺሙ ምእዛዝ ኣብይዎ ገባር ዓመጻ ኮይኑ ኣሎ። ስለዚ እቲ ቅዱስ መንፈስ ኣብ ውሽጡ እናጓሃየ ይነብር ኣሎ ማለት እዩ። ኤፌሶን 4 ቁጽሪ 30 እንታይ እዩ ዝብል? ነቲ ኣብ ውሽጥኹም ዘሎ ቅዱስ መንፈስ ኣይተጉህይዎ እዩ። ካልኣይ፣ እቲ መንፈስ ቅዱስ ፈጺሙ ቀቢጽዎስ ሓዲግዎ ወጺኡ ኣሎ ማለት እዩ። ካብዚ ከም ዝሰውረና መንፈስ ኣይተጥፍኡ ተባሂልና ዝተመዓድናሉ ምኽንያት ከኣ ንሱ እዩ። ቅዱስ ዳዊት ከቢድ በደል ምስ ፈጸመ፣ ቅዱስ መንፈስካ ኣይተግድፈኒ። እዚ ኣብ ናይ ንስሓ ጸሎት ማለት ኣብ መዝሙር 51 ኩሉ ግዜ መእተዊ ጸሎት ንጽልዮ ዘለና እዩ ማለት እዩ። ብፍቓደኛ መንፈስ ደግፈኒ ኢሉ ዝተማሕጸነሉ ምኽንያት መንፈስ ቅዱስ ምእዛዝ ምስ ኣበኻን ንሱ ይቕረ ዘይብሎ ሓጢኣት ምዝውታር ምስ ቀጸልካን ሓዲጉካ ክወጽእ ከም ዝኽእል ስለ ዝፈለጠ እዩ። ቅዱስ መንፈስ ብሰሪ ዘይምእዛዝካ ሓዲጉካ ምስ ዝወጽእ ከመይ ከቢድ ስቓይ ከም ዘለዎ ካብ ህይወት ንጉስ ሳኦል ቀጥታውን ባዕላውን ትዕዝብቲ ዝቐሰመ ሰብ ስለ ዝኾነ እዩ ንእግዚኣብሔር ከምኡ ኢሉ ዝለመኑ። ቀዳማይ ተሰሎንቄ 5:19፣ መዝሙር ዳዊት 51:10 ክሳብ 12፣ ቀዳማይ ሳሙኤል 16:14 ተተሓሒዘን ዝኸዳ ብዛዕባ መንፈስ ቅዱስ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ናይ ጉባኤ ግዜና ኣኺሉ ኣሎ። ናብ ጉባኤ ከሰጋግሮ እየ። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ኣሜን። ብዛዕባ ምስጢረ ክህነት እዩ ዘሎ ርእስትና። እቲ ረቋሒታት ክንሪኦ ዝጸናሕና ኸዓ ብኩሉ ኣሉታውን ኣወንታውን ክንርኢ ጸኒሕና። ቅድሚ ናብ ሕቶ ርእይቶ ተወሳኺ ሓሳባት ቅድሚ ምስጋርና ካብ ጉባኤ መዝሙር ክንቅበል ኢና። ሓራይ ግዜና ንጠቐመሉ። ይስማዕ ኣሎ ድዩ? ይስማዕ ኣለና። እንድሕር ዘየሊ ኮይኑ መዝሙር ክንሰግራ፣ እታ መዝሙር ናብ ሕቶን ርእይቶን ክንሰግር። ሕራይ እሞ ዝምር እንድሕር ዘየሊ ኣነ ክዝምር። ድምፂ ዶ ሰሚዐ ዝተዳለኹም እንተሊኹም? ጽቡቕ እየን ኢለን ኣቦና። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ግርም፣ ግርም። ሕራይ፣ ስለ መዝሙሩ እግዚኣብሔር ዝተመስገነን ዝተባረኸን ይኹን። ሕራይ፣ ክተርፍ የብሉን ንብሎ ሓሳባት፣ ክኸውን ኣይነበሮን ንብሎ፣ ናይ ሎሚ ናይ ትማሊ ጌጋ ጽባሕ ከይንደግሞ፣ ከምኡውን እዚ ክበርሃልና ኣለዎ ንብሎ ሕቶ ይኹን ርእይቶ፣ እቲ ግዜ ናይ ጉባኤ እሞ ናብ ጉባኤ የሕልፎ ኣለኹ። ኣለና ዶ? እንታይ ደኣ ናይ ካህናት ጥራይ ጌርና ዲና ወሲድናዮ ኮይንና? ስለምንታይ ኢና ነዚ ምስጢረ ክህነት ንመሃሮ ዘለናስ ኣብ መእተዊ ሰፊሕ ርኢናዮ ነይርና ማለት እዩ። ኣቦና ከመይ ኣምሲኹም? ህይወተይ ኩልኹም ደሓን ዶ ኣለኹም? እግዚኣብሔር ይመስገን፣ ደሓን ዶ ውዒልኩም? እግዚኣብሔር ይመስገን። እዚ ብጣዕሚ ዘድሊ ኢና ንመሃር ዘለና፣ ከምቲ ቅድሚ ሕጂ ዝበልኩሞ ሲ፣ እቲ ናይ ካህናት፣ ኣቦና ዊን ኣቦና ቀሺ ወልደንሴ ከነስተውዕል ምስዚ ዘሎ ኩነታት ሲ፣ እታ ኩላ ሕጂ ትብልዋ ነንብባ ዘለና ናይ ምስጢረ ክህነት ሲ፣ ብጣዕሚ ዘገርም እዩ። ነዚ ኣንቢብካ ከዓ እቲ ሓደ ሓደ ክትርኢ ከለካ ይገርመካ እዩ። እሞ ንክነስተውዕል፣ ንክንፈልጥ፣ ኣስተውዒልና ከዓሲ እቲ ንዓና ናይ ሓቂ ዝምህረና ካህን ክንፈልጥ ከም ዘለና ኣትምህረና። ብኩላ ክሪኣ ከለኹ እቲ ክገልጾ ከሎ በብሓደ፣ እቲ ናይ ጓሳ ከምቲ ጎይታና የሱስ ክርስቶስ ጓሳኹም ሓልዉ፣ ጓሳኹም ሕቆፉ ኣሎ ኣብዚታት ከንብብ ከለኹ ትማሊ። እሞ ሕጂ ሲ እዚኣ ብጣዕሚ ኣነ እዚ ናይ ካህን፣ ናይ ምስጢረ ካህን ብዙሕ ኣይፈልጦን እየ ነይረ። ሕጂ ግን ንኸተለሊ፣ ንኽትፈልጥ፣ ንኸተስተውዕል ብጣዕሚ እዩ ዝምህረካ። ስቕ ኢልካ ቤተክርስትያን ኣሎ ኢልካ ክትከይድ ከም ዘይብልካ፣ ኣብኡ ምስ ኣተኻስ እንታይ እዩ? ናይ ሓቂ ድዩ? ናይ ኣምላኽ ዲና በቲ ኣምላኽ ዝበለና? ሕጂ ሲ ናይ ካህን ስራሕ ጥራይ ጸልዩ ዝኸይድ እዩ ዝመስለካ። ነዚ ክተብል ከለኻ ግን ብጣዕሚ ጽቡቕ ትምህርቲ ኢና ንመሃር ዘለና። እሱስ ናይ ካህን ጥራይ ኢልና ኣይኮናን ንመሃር ኣለና ክብለኩም ኢለ እየ። እግዚኣብሔር ብጣዕሚ ይመስገን። ጽብቕቲ። ብጣዕሚ ጽቡቕ ህይወት ሓብትና። ምኽንያቱ እቲ ወንጌል፣ ብፍሪኦም ከተለልይዎም ኢኹም። ካብቶም ክዳን ኣባጊዕ ተኸዲኖም ዝመጹ ተዃሉ ተጠንቀቑ። ማለት እቲ ባህልና፣ እቲ ልምድና፣ እቲ ስርዓትና ጽቡቕ እዩ። መለለይና ግን ኣለባብሳና፣ ኣከዳድናና፣ መጠምጠምያና፣ ጨራና፣ መስቀልና ዘይኮነስ፣ መለለይና እቲ ኣብ ውሽጥና ንፈርዮ ህይወት ስነ ምግባር ክኸውን። ስለዚ ንክልተ ነገር እዩ ከዓ፣ ሓደ፣ ነየናይ ነቲ ንዓና ዝኾነና ክንስዕብ ይሕግዘና። ምኽንያቱ እተን ኣባጊዕ ድምፂ እቲ ተኹላ ይፈልጣ እሞ ይገልባ እዩ። ሕጂ እቲ ናይ እግዚኣብሔር ዘይኮነ፣ ካብ ንበረኸት ንመርገም ዘቐድም፣ ካብ መንፈሳዊ ስጋዊ ዘቐድም፣ ካብ ሰላም ህውከት ዘቐድም እንተ ደኣ ኮይኑ፣ ክንርሕቐሉ ጥራይ ዘይኮነስ ክንዓግቶ እውን። ኣብ እምነት ጸኒዕኹም ተቃወሙ ክብል ከሎ ንኹሉ ግብሪ ሰይጣን ስለ ዝኾነ፣ መጀመርያት ንዓና ክመርሓና ዝኽእል ብቑዕ ኣገልጋሊ መን እዩ ኢልና ክንውስን፣ ካልእ ብደገ ንዝመጽእ፣ ክዳን ኣባጊዕ ተኸዲኑ ንዝመጽእ ተኹላ ኸዓ፣ ካህን መሲሉ ንዝመጽእ፣ ኣገልጋሊ መሲሉ ንዝመጽእ፣ መንፈሳዊ መሲሉ ንዝመጽእ ኸዓ፣ እቲ መምዘኒ ቃል እግዚኣብሔር ስለ ዝኾነ፣ ምስቲ ቃል እግዚኣብሔር ዘይሰማማዕ፣ ምስቲ ሕጊ እግዚኣብሔር ዘይሰማማዕ ኣብ ንኾነሉ፣ ብሕጊ እግዚኣብሔር ነጺግና ከነልግሰሉ ወይ ከዓ ካብቲ ዝመጽእ ውዲት፣ ክንዘለሉ ንኽእል ዓቢ ባይታ እዩ ኣፍልጦ ማለት እዩ። ኣብዚኣ ሕራይ ቁሩብ ኣብዚኣ ኣቦና ክብላ ሕራይ። ዝደለኹ ምስኣ ትኸይድሲ የንብባ ነይረ ኣንቲ ወይ እቲኣ ፔጅ 269 እንድያ። ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን እሞ ካብ ደም ኩልኻትኩም ንጹህ ምዃነይ ሎሚ መዓልቲ እምስክረልኩም ኣለኹ። ስለዚ ኣብዚ ንዓይ ክስታይ ገይራትኒ ዘላ ካብዚኣ፣ ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶስ ገይሩ ኣብኡ ዝሸመኩም ኩሉ መጓሰ ሕልዉ። እዚኣ ሕጂ ሲ፣ ብጣዕሚ ንዝኾነ ካህን ሲ ብደሙ ገሊጹሉ እዩ እሞ በታ ንሱ ዝበለና በታ ሓቂ ባስታ ከምኣ ማለት እየ እታ ንዓይ በዚኣ እየ እታ ክስታይ ገይረ እያ። ብጣዕሚ ጽቡቕ። ምኽንያቱ 3 ዓመት ሙሉእ ለይትን መዓልትን እሞ ኸዓ ብንብዓት ኢሉ። ካብ ደምኩም ንጹህ እየ ክብል ከሎ ሲ ስቕ ኢሉ ኣይኮነን። እቲ ክገብሮ ዝግብኦ ገይሩ እዩ፣ ሓለፋ ገይሩ ለይትን መዓልትን 3 ዓመት ሙሉእ ለይትን መዓልትን ብንብዓት ከየብኮርኩ ከም ዝመሃርኩኹም ትፈልጡ ኢኹም። ስለዚ፣ ኣነ ካብ ደምኩም ንጹህ እየ። እዚ ኩሉ ገይሩ ከብቅዕ ግን ኣብ ውሽጢ እቶም 3 ዓመት ለይትን መዓልትን ዝመሃሮም ነቲ መጓሰ ዘይንሕፉ ተኳሎ ኣብቲ ውሽጢ ነይሮም። ስለዚ ሃዋርያ ጳውሎስ በቲ እግዚኣብሔር ዝሃቦም መንፈስ ቅዱስ ኣለልይዎም ነይሩ፣ ኣቐዲሙ ማለት እዩ። ሕራይ እታ ቁሩብ ግዜ ኣለሃና። ኣቦና ኣበይ ቀሺ ተስፎም፣ ዕድል ክህቦም እየ። ንእሽተይ ብዛዕባ ዝጸናሕናዮ ኣርእስቲ እግዚኣብሔር ዘቐመጠሎም ሓሳባት፣ ክህቡና። ካብ ጉባኤ እንተልዩ ክቕበል እየ። ድሕሪኡ ናብ ኣበይ ቀሺ ወልደ ትንሳኤ። ኣቦና ኣበይ ቀሺ ወልደ ትንሳኤ፣ ኣብ ዝጸናሕናዮ ኣርእስቲ ኣበይ ቀሺ ተስፎም ሪኦም ኣለኹን ኣይኣተውን መስለኒ። ኣውፂኣቶም ኣላ። ሕራይ ኣቦና፣ ቃለ ህይወት የስምዓልና። ኣብ ቀዳማይ ተሰሎንቄ ምዕራፍ 2 ቁጽሪ 3ን 4ን ሲ፣ እቲ ምዕዶና ኸዓ ነቲ ልብና ዝምርምር ኣምላኽ እምበር ንሰብ ባህ ከም እነብል ኣይኮናን። ከምቲ ንወንጌል እሙናት ክንከውን ብኣምላኽ እተመርመርና፣ ከምኡ ንዛረብ ኣለና እምበር፣ ካብ ስሕተት ወይስ ካብ ርኽሰት ወይስ ብተንኮል ኣይኮናን ኢሉ ሃዋርያ ጳውሎስ። እቲ ምዕዶናሲ ነቲ ልብና ዝምርምር ኣምላኽ እምበር ንሰብ ባህ ከም እነብል ኣይኮናን። ኣብዚ እዋን እዚ ኣገልገልቲ ጸገምና እንታይ እዩ እንተ ደኣ ኢልና፣ ኣብ ክንዲ ነቲ ልብና ዝምርምር ኣምላኽ ሰብ ከመይ ይፈትወለይ፣ ሰብ ድማ ከመይ ይቕበለኒ ኣገልግሎተይ እዩ ኮይኑ። ከምቲ ንወንጌል እሙናት ክንከውን ብኣምላኽ እተመርመርና፣ ከምኡ ንዛረብ ኣለና እምበር፣ ካብ ስሕተት ወይስ ካብ ርኽሰት ወይስ ብተንኮል ኣይኮናን። ሕጂ ወንጌል እሙናት ብኣምላኽ እተመርመርና ክንከውን እዩ። ግን ንሕና ኣብ ቅድሚ ኣምላኽ ብኣምላኽ እተመርመርና እሙናት ኮይንና ዶ ንቐርብ ኣለና? ከምቲ ንዛረቦ ዶ ንነብር ኣለና? ወይ ካብ ስሕተት ወይ ካብ ርኽሰት ወይ ካብ ተንኮል ርሒቕና ዶኸ ኣለና? እዚ ንዓና እዩ ዝምልከት እሞ፣ ከምታ ኣቐድም ኣቢላ ሓፍትና ህይወት ጠቐሰታ፣ ኣብታ ግብረ ሃዋርያት ምዕራፍ 20 ቁጽሪ 26ን 27፣ ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን እሞ፣ ካብ ደም ኩልኻትኩም ንጹህ ምዃነይ ሎም መዓልቲ እምስክረልኩም ኣለኹ። ነዚ ክዛረቦ ከሎ ሃዋርያ፣ ኩሉ ምኽሪ ኣምላኽ ነገርኩም እምበር ዘትረፍኩልኩም የብለይን፣ ካብ ደም ኩልኻትኩም ድማ ንጹህ ምዃነይ ሎም መዓልቲ እምስክር ኣለኹ። እዛ እቶም ሓላፍነት ዘለና ሎሚ ነዛ ቃል እዚኣ ብትብዓት ዶ ክንደግማ ንኽእል? ናይ ብሓቂ ኩሉ ምኽሪ ኣምላኽ ከም ሓቂ ዶ ንምእመናና ንነግር ኣለና? ሓንቲ ከየተርፍና ዶ ብገጽ ረአ ዘይኮነስ ብእምነት ንምስክር ኣለና? እንተ ደኣ ከምኡ ኣሊና፣ ካብ ደም እቶም ዘይሰምዑና እውን እንታይ ኢና? ንጹሃት ኢና። ኩሉ ምኽሪ ኣምላኽ ዘይንነግር፣ ነትርፍ፣ ንንኪ፣ ዝጥዕም ገርና ነቕርብ እንተ ደኣ ኮይንና ግና፣ ሃዋርያ እንታይ እዩ ዝብል ዘሎ? ካብ ደም ኩልኻትኩም ንጹህ እየ ዝብል ዘሎ። ንሕና ግና ካብ ደም ኩላቶም ወይ ካብ ደም ኩልኻትኩም እቶም ነገልግለኩም ንጹሃት ኣይኮናን ኢልና ኢና ክንምስክር ማለት እዩ። እሞ እዚ ቃል እዚ እንመሃሮ ዘለና ምስጢረ ክህነት ቀዳማይ ንኣገልገልቲ፣ ካልኣይ ድማ ንኹልና ተገልገልቲ ድማ በቲ ሓቂ ምኽሪ፣ እቲ ሓቂ ዝኾነ ምኽሪ ዶ ንንገር ኣለና? ከየትረፉ ዶ ነግሩና ኣለዉ? ክንፈልጥ ድማ ይግባኣና እሞ፣ ንሕና እቶም ተጸዋዕና ኩሉ ምኽሪ ኣምላኽ ክንነግር፣ ከየትረፍና ከነመሓላልፍ፣ ካብ ደም ዝሰምዑና ንጹሃት ክንከውን፣ እቶም ዝሰምዑና ድማ ነቲ ከየትረፍና ዝነገርናዮም ምኽሪ ኣምላኽ ክነብሩሉ ድማ ንኹልና ይሓግዘና። ተዘይነጊርካ ምኽሪ ኣምላኽ፣ እቲ ዘይነገረ ፍርዲ ኣለዎ። ተነጊሩ ምኽሪ ኣምላኽ ዘይሰምዐ ዘይተኣዘዘ ድማ እንታይ ኣለዎ? ኣብ ቅድሚ ኣምላኽ ድማ መቕጻዕቲ ኣለዎ። እሞ ንኹልና እቶም እንነግር ብግቡእ ክንነግር፣ እቶም እንሰምዕ ድማ ንዝተነግረና ብግቡእ ሰሚዕና ኩልና ኣብ ቅድሚ ኣምላኽ ክንቀርብ ገጽ ኣምላክ ክንርኢ እግዚኣብሔር ፍቓዱ ይኹነልና፣ ንኹልና ይሓግዘና። ወዲአ ኣለኹ ኣቦና። ቃለ ህይወት የስምዓልና ኣቦና። ኣብ ልብና የሕድሮ። ስለዚ እቲ ናይ ክህነት ኣገልግሎት ናብ ነብሰ ምቕባጽ ዘብጽሖ ብኽልተ ነገር፣ ሓደ ብባህሪት ብወንጌል፣ ካልኦ ከኣ ኣንጻር እቲ ወንጌል ክነብሩ ዘይደልዩ ሰባት። ብዙሕ ግዜ እንድሕር ርኢናዮ ዮሃንስ መጥምቅ ንሄሮድስ ክግስጾ ከሎ፣ ክገንሖ ከሎ፣ "ስለምንታይ ትገንሓኒ?" ኤርምያስ ኣብ ዘመኑ ንዝነበሩ ክገንሖም ከሎ፣ ኢሳያስ ንበዓል ዖዝያን ክገንሖም ከሎ፣ "ስለምንታይ ትገንሑና? ከም ድላይና ኢና ንኸይድ። ከም ድላይኩም ኣይትኸዱን ኢኹም። እዚ ጉባኤ ኣምላኽ እዩ። እግዚኣብሔር እዩ ቀቢእኩም። እግዚኣብሔር ክቐብኣኩም ከሎ ኸዓ በቲ እግዚኣብሔር ዝሃቦ ስርዓት ህዝቢ ክትመርሑ እምበር ንህዝቢ ናብ ጣዖት ኣምልኾ ክትወስዱ ኣይኮኑን" እንዳበሉ ደው ዝብልሉ ዝነበሩ ምኽንያት እቲ ዋጋ ምቕባጽ ዘድልዮ፣ እቶም ዓለማውያን ከኣ ብሕጊ እግዚኣብሔር ዘይኮነስ ብፍቓድ ርእሶም ወይ ብፍቓድ ዓለም ወይ ብፍቓድ ሰይጣን ክምርሑ ስለ ዝደልዩ፣ ከም ድላዮም ክኾኑ ስለ ዝደልዩ፣ እቶም ኣገልገልቲ ካህናት ከኣ ኣብ መንጎ እግዚኣብሔርን ኣብ መንጎ እቲ ህዝብን ኣብ መንጎ እቲ መሪሕነትን ደው ዝበሉ ብምዃኖም ናብ እግዚኣብሔር ዝቐንዐ ኣገልግሎት፣ ጸሎት፣ መስዋእቲ፣ ዕርቂ፣ ምህልላ፣ ናብቶም መራሕቲ ዝቐንዐ ፍትሒ ከይጎድል፣ ድኻ ከይብደል፣ ሕጊ እግዚኣብሔር ከይገሃስ፣ ስርዓት እግዚኣብሔር ከይፈርስ፣ ናብቶም ህዝቢ እውን ዝቐንዐ ካብ እግዚኣብሔር ካይዓልዉ ነቲ ሕጊ ከይረግጽዎ ምእንቲ ኣብ መንጎ እዚ ሰለስተ እዚታት ስለ ዘሎ ኩሉ ግዜ እቲ ናይ ኣገልግሎት ክህነት ከም ፍቓድ እግዚኣብሔር ክትነብረሉ ኩሉ ግዜ ዋጋ እንዳሓተተ፣ ኩሉ ግዜ ዋጋ እንዳኽፈለ፣ ዋጋ እንዳተኸፍሎ እዩ ዝበጽሑ። ከምኡ እንተዘይከውን ነይሩ በዓል ዮሃንስ ኣፈወርቂ፣ በዓል ቅዱስ ዲዮስቆሮስ፣ ኩሎም እዞም ዓበይቲ ቦታት፣ በዓል ቅዱስ ኣትናቴዎስ ሙሉእ ዘመን መዓርጎም ኣገልግሎቶም ኣብ ስደትን ኣብ ስቓይን ኣይመሕለፍዎን ነይሮም ማለት እዩ። ስለዚ እግዚኣብሔር መስገን እቲ ናብ ብቕዓት ዘምጽእ መጀመርያ ምፍላጥ፣ ካልኣይ ከዓ ነቲ ዝፈለጥካዮ ፍልጠት፣ ፍልጠት እግዚኣብሔር ኣብ ግብሪ ምትርጓም፣ ብግብሪ ምንባር፣ ኣዝዩ ኣዝዩ ኣገዳሲ እዋን፣ ኣብ ኣገዳሲ እዋን ብመደብ ዝመጸ ዝርእስቲ እዚ ዝመጽሓፍ እዚ፣ ምኽንያቱ ኣብ ቤተ ክርስቲያንና ኣብ ህውከትን ኣብ ዕግርግርን ሰብ ኣብ ቤተ እግዚኣብሔር መጺኡ ቅዱስ ኣምልኾ ኣምሊኹ ሓጢኣቱ ኣራጊፉ ተነሲሑ ፍኹስ ኢልዎ ተሓጉሹ ክንዲ ዝመጽእ ኣብ ቤት ኣምላኽ መጺኡ ዘየድልን ዘየድልን ወረታት ዘየድልን ዘየድልን ካልእ ሰሚዑ ስለ ዝኸይድ ካብ ንቤተ ክርስቲያን ክመጽእ ክገድፎ ዝመርጽ ሰብ እውን ውሑድ ኣይኮነን። ስለዚ ኣብ ኣርእስቱ ብምምጽኡ ንርእስናን ንማጓሰናን፣ ንርእስናን ንስድራናን፣ ንርእስናን ንቤተ ክርስቲያንናን፣ ንርእስናን ንቤተሰብናን፣ እቶም ኣብቲ መንፈሳዊ ኣገልግሎት ዘለና ከመይ ክንከውን ዝግባኣና፣ እቶም ብዝተፈላለየ ጸጋ ኣብኡ ዘለና እውን እቲ ናይ ምልላይ ዓቕምና ናይ እግዚኣብሔር ተኾይኑ፣ ብፍቓድ እግዚኣብሔር ተመኺሩ፣ ብመንፈስ ቅዱስ ተመሪሑ፣ ከም በዓል ዮሃንስ፣ "ኖ፣ እዛ ኣይትግበሩ፣ ንስሓ ደንጒኹም፣ ኣምላኽ ዝፈልጦ ዝመጾ መዓልቲ ኣይትፈልጡን ኢኹም፣ ብዘይ ንስሓ ህይወት የለን፣ ብዘይ ቅዱስ ቁርባን ህይወት የለን" ኢሉ እቲ ካህን ክምህር፣ ክገንሕ፣ ክግስጽ ከሎ ክንሰምዖ፣ ቀላ ቀሺ ክስቶ እንዳኣሉ፣ ቀላ ቀሺ ክስቶ ከዓ ፈልጦ እንደ ዘይኮነስ፣ እቲ ቃል ናይ እግዚኣብሔር ድዩ ኣይኮነን? እቲ ቃል ብትኽክል ድዩ ዝግለጽ ዘሎ ኣይኮነን? ኣለሊና ክንቅበሎን ኣለሊና ክንነጽጎን ብጣዕሚ ብጣዕሚ ኣገዳሲ እዩ። እቲ ሰብ ንዓና ዘየገድስ ክኸውን ይኽእል እዩ። ብትኽክል ቃል እግዚኣብሔር እንተኾይኑ ግን ነቲ ቃል እግዚኣብሔር ኢና ንቕበሎ። ሃዋርያ ጳውሎስ ንጢሞቴዎስ ክብሎ ከሎ ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 15፣ "ንቃል እግዚኣብሔር ትኽ ንትኽ ዘማቕል ዘሕፍር ዘይብሉ እሙን ኣገልጋሊ ጌርካ ርእስኻ ንክርስቶስ ከተወፍዮ ጸዓር" እዩ ዝብሎ። ክደግመያ እታ ቃል፣ ካልኣይ ጢሞቴዎስ ምዕራፍ 2 ቁጽሪ 15፣ "ንርእስኻ ንቃል እግዚኣብሔር ትኽ ንትኽ ዘማቕል ዘሕፍር ዘይብሉ እሙን ኣገልጋሊ ጌርካ ንእግዚኣብሔር ከተወፍዮ፣ ነዛ ህይወትካስ ንእግዚኣብሔር ከተወፍዮ እዚ ጸዓር እዩ ዝብሎኒ ጢሞቴዎስ። እሞ ኣብዚ ክንጸንዕ ናይ እግዚኣብሔር ቅዱስ ፍቓድ ይኹነልና። ኣቦና ቤቀሽ ወልደ ትንሳኤ ቃለ ምዕዳን ጌርኩም ብጸሎት ክትዓጽውልና ብትሕትና ናብ ኣውደ ምሕረት ይዕድም። ኣቦ ቀሺ የለን ድዩ ኣቦና? ኣቦ ቀሺ የለውን፣ ኣጋይሽ ኣለዎም መስለኒ። ኣቦና ቁሩብ ውፅእ በሉ፣ ገጽኩም ፍርቂ ይረአ ኣሎ። ሕራይ፣ ስማዕ ኣለኹ ድየ? ጽቡቕ ስማዕ ኣሎ። ሕራይ፣ ቃለ ህይወት የስምዓልና ኣቦና። ንሕና ድማ ሰሚዕና ካብ የማን ካብ ጸጋም ክንፈሊ፣ ብርሃንን ጸልማትን ፈሊና ክንርዳእ ድማ ኣዒንተ ልቦናና የብርሃልና። ሃዋርያ ጳውሎስ ኣብ ግብረ ሃዋርያት ምዕራፍ 18 ቁጽሪ 6 ሲ ንሳቶም ምስ ተኸራኸርዎን ምስ ጸረፉን ግና ክዳኑ ነጊፉ፣ "ደምኩም ኣብ ርእስኹም ይኹን፣ ኣነ ንጹህ እየ፣ ካብ ሕጂ ኸዓ ናብ ኣህዛብ ክኸይድ እየ" በሎም። ኣህዛብ እንታይ እዮም ነይሮም እንተ ደኣ ኢልና፣ እምነት ዘይነበሮም፣ እግዚኣብሔር ዘይፈልጡ፣ ፍርሓት ኣምላኽ ዘይነበሮም፣ ጣኦታት ዘምልኹ እዮም ነይሮም። እቶም ፍርሓት ኣምላኽ ኣለና ዝብሉ ምስ ተኸራኸርዎ፣ ምስ ጸረፍዎ ግና፣ ዋላ እቲ ጸርፎም፣ እቲ ክርክሮም እውን ከምዚ ኣብ ክዳንካ ዝኾነ ደሮና ተልዩ ትነግፎ፣ ነጊፍሎም ይወፅዩ። ደምኩም ድማ ኣብ ርእስኹም ይኹን። ኣነ ሕጂ ንጹህ እየ፣ ካብ ሕጂ ከዓ ናብ ኣህዛብ ክኸይድ እየ በሎም። ምክንያቱ ንሳቶም ምስ መዓብዮሞ ናብቶም ቅድሚ ሕጂ ሰሚዖም ዘይፈልጡ፣ ህልውና ኣምላኽ ድማ ዘይፈልጡ ዝነበሩ ናብኣቶም ከደ። እሞ ብክርክር፣ ብጸርፊ ዝርከብ ነገር ዋላ ሓደ የለን። ካብ ክርክርን ካብ ጸርፍን ጉድኣት፣ ውድቀት፣ ሓጢኣት፣ ምፍልላይ ጥራሕ ኢኻ እትረክብ። እሞ እቲ ቃል ኣምላኽ ክነገረና ከሎ፣ እቲ ሰብ ቃል ኣምላኽ ክነግር ከሎ ቃለይ ኢሉ ኣይኮነን ዝነግር። እንታይ ደኣ መመሓላለፊ ቡምባ ምዃኑ፣ ቃል እግዚኣብሔር እነግር ምዃኑ ኢና ንፈልጥ። ንዕኡ ምክርኻር ማለት፣ ንዕኡ ምጽራፍ ማለት፣ ቃል እግዚኣብሔር ሕጂ ተመፅዩ፣ መልእክቲ እግዚኣብሔር ሕጂ መፅዩ፣ ተተኸራኺርናዮ፣ ተፀሪፍናዮ፣ ንመን ኢና ንፀርፍ ዘለና? ምስ መን ኢና ንከራኸር ዘለና? ምስቲ መልእክቲ ሕጂ ዝመፀ ኣይኮናን ንከራኸር ዘለና። ምስ መን ደኣ? ምስቲ ቃል ሕጂ ክመፅእ ዝለኣኸን ምስቲ ለኣኽን ምስቲ ዋና ቃልን ኢና ንከራኸር ንበኣስ። እሞ ናባና ዝመፀ መልእኽቲ ተቐበልቲ እንተ ደኣ ዘይኮይንና፣ ናባና ዝለኣኾ እግዚኣብሔር ኣሜን ኢልና ሰሚዕና ሕራይ እንተ ደኣ ዘይልና፣ ዘስምዕ ክንስእን ዝመርሕ ክንስእን ናብ ኣምላኽ ዘቕርብ ወይ ድማ ቃል ኣምላኽ ዘስምዕ እውን ክንስእን ንኽእል ኢና። እሞ እቶም እነስምዕ ከምቲ ዝበልናዮ ብግቡእ ከነስምዕ፣ እቶም እንሰምዕ ድማ ካብ ክርክር፣ ካብ ጸርፊ ወፂና፣ እቲ ዝመጽእ መልእኽቲ መልእኽቲ እግዚኣብሔር፣ እቲ ቃል ድማ ቃል እግዚኣብሔር ምዃኑ ተረዲእና፣ ንዝመጸ በረኸትን ረድኤትን ብቓሉ ተቐቢልና እንነብረሉ ይግበረልና። ስለ ኩሉ እግዚኣብሔር ምስጋና ይብጽሓዮ። ኣቦና ኣቦይ መርጌታ ደጊመ ቃለ ህይወት የስምዓልና። እታ ናይ ሰላም መስተበቁዕ ደጊምና ናይ ሎሚ መደብና ብኸምዚ ክንዓጹ ኢና። ናይ ጽባሕ ሰባት ድማ እግዚኣብሔር ይግበረና። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነትን ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ሰናይ ግብርኻ ደጊምና ደጋጊምና ነኽብረካ ነመስግነካ። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ እታ ዝወሰካናን ዝሃብካናን ሰዓትን መዓልትን ድማ ንጸሎት፣ ንምስጋና፣ ቃልካ ንምምሃር ክንጥቀመላ ሓይሊ ስለ ዝሃብካና ክብርን ምስጋናን ንዓኻ ይኹን። ኩሉ ግዜ ንግዜ ክንጥቀመሉ እምበር ግዜ ከይጥቀመልና፣ ንግዜ ክንብለጸሉ እምበር ግዜ ከይብለጸልና ንስኻ ርድኣና። ናይ ሎሚ ጽባሕ ኣይንገብሮን ኢና፣ ጽባሕ ናታ ኣላታ እሞ ንሎሚ ናትካ ክንኮነላ፣ ንሎሚ ብጸሎት ክንነቕሓላ፣ ንሎሚ ድማ ቃልካ ክንመሃረልና፣ ንሎሚ ድማ ቃልካ ሰሚዕና ናባኻ ክንጥምተላ እስኻ ሓግዘና። ነዚ መንፈሳዊ ማኣዲ እዚ እንመሃረሉ፣ እንጽልየሉ ዝሃብካናን ዝኸፈትካልናን ክብርን ምስጋናን ንዓኻ ይኩን። ከምዚ ዘይብሎም ድማ ሃበልና። ዘስምዖም ዝሰኣኑ ክሰምዑ እናደለዩ ብዙሓት ኣለዉ እሞ፣ እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ነቲ ጎይታ እኽሊ ዓየይቲ ንክህብ ለምንዎ ከም ተባህለ፣ ጎይታናን ኣምላኽናን መድሓንናን ኢየሱስ ክርስቶስ ነቶም ኣገልገልቲ ዘይብሎም ኣገልገልቲ ክትቦም፣ ነቶም ኣብ ኣገልግሎት ዘለና ድማ ናይ ሓቂ ኣገልገልቲ ግበረና። ካብ ገጽ ርአ ኣውፅኣና። ክሳዕ ሞት እሙናን ክንከውን ንስኻ ሓግዘና። ቃልካ ከየትረፍና ከም ዘለዎ ክንነግር ናይ ትብዓት መንፈስ ዓድለና። እቲ ካብ ኣፍና ዝወፅእ ኩሉ ድማ ስቡራን ዝጽግን፣ ዝረሓቁ ዘቕርብ፣ ጠፍኡ ዝመልስ፣ ዝወዘቑ ዘተንስእ፣ ተስፋ ዝቆረጹ ድማ ተስፋ ዘውህብ ግበረልና። ስለ ኩሉ ተመስገን። እዚ ድሕሪ ሳልስቲ ነቲ ቤት ከነመርቆ እንዳሎ ዘለና ድማ ኩሉ ምድላውና መንፈስካ እተመርሐ ብሓይልካ እተደገፈ ግበረልና። ኩሉ ሰላም፣ ኩሉ ብዓወት ክሓልፍ ንስኻ እትኸብረሉ፣ ንሕና ድማ እንባረኸሉ መዓልቲ ግበረልና። ገሾም ንዝመፁ ብድሓን ኣምፃልና። ኣብዚ ንእንጸንሕ ድማ ብድሓን ኣጽኒሕኻ ዕዉት፣ ሰላም፣ በረኸት ዘለዎ መዓልቲ፣ ክብርኻ ዝግለጸሉ መዓልቲ ግበረልና። ሰላም ኣውዒልካና ከነመስግነካ፣ ሰላም ድማ ኣሕድረና። ኣብ ጸበባ፣ ኣብ መከራ፣ ኣብ ሽግር ዘለዉ ናብ ራህዋ ኣሰጋግረልና። ውግእን ወረ ውግእን ኣቁርረልና። ሰላምካ ሃበና። ዘሎ ሕማም ኣርሒቕካ ድማ ንወስዶ ዘለና መድሃኒት፣ መድሃኒት ይኹን በለልና። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ተኾይኖም ንዓና ኮኑ፣ ንዓኻ ዘይከውን ንማንም ኣይከውንን። ንመናትካ ሃገርና ከነዕብዮም ድማ ምስጢርካን ጥበብካን ግለጸልና። ናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕቡዳን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ሰላም ኣምላኽ ምሳኹም ይኹን። ናይ ጽባሕ ሰባት ይግበረና። ጥዑም ለይቲ። ቃል ህይወት የስምዓልና ኣቦታትና። ኣሜን። ኣንሕደሩ። ኣሜን። ንኹልና። ኣሜን። ቃለ ህይወት የስምዓልና። ኣሜን። እ።